ሰላም ክቡራት ተኸታተልትና፣ ከመይ ትቕንዩ? ሎሚ እምበኣር ሃገራዊ ባይቶ ኖርወይ ኣብዚ ሓድሽ ዓመት ሓደስቲ ውሳኔታት ዘሕለፎ፣ ብፍላይ ድማ ንዜግነት ኖርወይ ንምምልካት ዝተሓሓዝ ሓደስቲ ሕግታት ዘውፅኦ ሒዝናልኩም ቀሪብና ኣለና። ተኸታተሉ። እቲ ብዕለት 4 ወርሒ 2 2022 ቅድሚ ሰለስተ መዓልቲ UDE ኣብ ዌብሳይቱ ዝዘርግሖ ሓበሬታ ኣርባዕተ ነጥብታት ኣውፂኡ ነይሩ። እዘን ኣርባዕተ ነጥብታት ከም ዝስዕባ ይብላ። ቀዳማይ ነጥቢ፣ ዜግነት ንምሕታት ገደብ ግዜ ቅድሚ ሕጂ 7 ዓመት እዩ ነይሩ። ሎሚ ግን እዚ ገደብ ግዜ ናብ 8 ዓመት ክብ ኢሉ ኣሎ። ካልኣይ ነጥቢ፣ ንስደተኛታት እቲ ናይ ግዜ ገደብ 7 ዓመት ከም ዘለዎ ኮይኑ ክጸንሕ እዩ። ሳልሳይ ነጥቢ፣ እቶም እኹል ኣታዊ ሃልይዎም ግብሪ እናኸፈሉ ንሓደ ዓመት ክሰርሑ ዝጸንሑ ሰባት እቲ ገደብ ግዜ ናብ 6 ዓመት ጎዲሉሎም ኣሎ። እዚ ማለት ኣብ ሓምሻይ ዓመትካ ስራሕ ረኺብካ ንሓደ ዓመት ዝኣክል ግብሪ እናኸፈልካ ምስ ትጸንሕ ኣብ ሻድሻይ ዓመትካ ዜግነት ናይ ኖርወይ ከተመልክት ትኽእል ኢኻ። ስደተኛታት እውን ድሕሪ 5 ዓመት ኣብ ኖርወይ ድሕሪ ምጽንሖም ስራሕ ረኺቦም ንሓደ ዓመት ግብሪ እናኸፈሉ ድሕሪ ጸኒሖም እዚ ሕጊ እዚ ይምልከቶም እዩ። ድሕሪ 6 ዓመት ከመልክቱ ይኽእሉ እዮም። እቲ ራብዓይ ነጥቢ ድማ፣ ምሁራት ኣካላት ንመጽናዕቲ ናብ ኖርወይ ምስ ዝመጹ ወይ እውን ምስ ኖርዌጃውያን ሪሰርች ኢንስቲትዩሽን ዝሰርሑ ምስ ዝኾኑ ወይ እውን ዝኾነ ፕሮፌሽናል ተራ ሃልይዎም ኣብ መጽናዕታዊ ማሕበራት ዝነጥፉ እንተኾይኖም ድሕሪ 6 ዓመት ኣብ ኖርወይ ድሕሪ ምጽንሖም ናይ ዜግነት ናይ ኖርወይ ከመልክቱ ይኽእሉ እዮም። ከምኡ እውን ሰብ ሓዳር እንተኾይኖም ወይ እውን መጻምድቲ እንተ